እቲ ሕጊ ክትፈልጦ ኣለካ እዩ ዝብል እቲ ሕጊ። ኣይፈለጥኩን ነይረ ዝብል ምኽንያት ክህልወካ ኣይፍቀድን እዩ ብጀርመን። Nichtwissen schützt nicht vor Strafe። እቲ ኣይፈለጥኩን ኣይሰርሕን እዩ ኣብ ቅድሚ ሕጊ። ስለዚ ሰራሕተኛ እንድሕር ኮንካ እቲ ሕጊ ዝግብኣካ ክትፈልጥ ኣለካ። ካብ መንግስቲ ትነብር እንድሕር ኮንካ እቲ ሕጊ ዝግብኣካ ክትፈልጥ ኣለካ። ስለምንታይ እዮም ከዓ ከምኡ ዝብሉ? እዚ ኩሉ ወረቃቅቲ ዝሰዱልና መዓት ንእሽተይ ዝተፀሓፈ ኣለዉ። ኣብኡ ከዓ ኣብ ገለ ጠቂሶሞ ኣለዉ። እሳቶም ይነግሩኻ እዮም። ንሕና ግን ኩሉ ስለ ዘይነንብቦ ኣይንፈልጦን ኢና። ወይ ንሕና ጥራይ ዘይኮናስ መብዛሕትኡ ሰብ ኩሉ ኣየንብቦን እዩ። ሶ ብኸምኡ ከዓ ኣይንገብሮን። ድሓር ከዓ ዋ ስለምንታይ ደኣ ቀፂዖምኒ ኢልካ ከዓ ይገርመካ። ግን ነጊሮምኻ እዮም። ኣብ ዝኾነ ደብዳቤ ብንእሽተይ ፅሑፍ ኣሎ። ካብ መንግስቲ ትነብር እንድሕር ኣለኻ፣ ኣብ መንጎ ስራሕ እንድሕር ጀሚርካ ከዓ ናይ ግድን Steuererklärung ክትገብር ኣለኻ። ኣይፀሓፉለይን፣ ኣነስ ክሳብ ሕጂ ከምኡ ሰሚዐ ይፈልኒ፣ ኣባይ ተፈፂሙ ይፈልኒ እንድሕር ኢልካ ከዓ እቲ ሕጊ ከምኡ ይብል። እሳቶም እንድሕር ዘይፀሓፉልካ ወይ ዕድል ጌርካ ኣለኻ፣ ረሲዖሞ፣ ግዜ ነበሮምን። ብርከ ኣሽሓት ሰባት እዮም ስራሕ ይኣትዉ ዝወፁ። እቲ ሕጊ ዝብል ጥራይ እየ ዝብለኩም ኣነ እምበር ኩላትኩም ሕጅስ ደብዳቤ ናይ ግድን ክመፃኩም ማለት ከዓ ኣይኮነን። ብርከ ገሊኹም ከዓ ከምኡ ኮመንት ትሰዱለይ። እቲ ሕጊ ዝብል ፈትሾ ቅድሚ ኮመንት ምፅሓፍካ። ከምኡ ከዓ Kurzarbeit፣ Kurzarbeit ኣብ ግዜ ኮሮና መታን Existenzminimum ናትካ ህይወትካ ኖርማል ክትቅፅሎ ክትክእል መንግስቲ ነቲ ሰራሕተኛ ብገንዘብ ደጊፍዎ፣ ነቲ ትካል ከዓ ከምኡ፣ እቲ ትካል ከዓኒ Insolvenz anmelden ከይገብር ነቲ ትካል ደገፍ ሂብዎ ማለት እዩ። እቲ ትካል ኣይኮነን ኩሉ ዝኸፍለካ ነይሩ፣ ገሊኡ እቲ መንግስቲ ይኸፍለካ ነይሩ መሃያ ናትካ። ኣብቲ Kurzarbeit ዝሰራሕኹም 2020 እቲ ሕጊ ዝብል እንታይ እዩ? ናይ ግድን Steuererklärung ክትገብር ኣለካ።